ሰመረ። ንብዓት ጥልመታ። ተኸታታሊት ልብወለዳዊት ዛንታ። ደራሲ ያሲን ሳልሕ ያኒ። ንብዓት ጥልመታ። ሰላምታና ይብጻሕኩም ኣብ ዝተፈላለየ ኩርናዓት ዓለምና ትርከቡ ዝተፈተኹም ተኸታተልቲ መደባትና። መደባትና ከመይ ኣሎ? ብእነቕርበልኩም ትሕዝቶታት ዕጉባት ክትኮኑ ተስፋና ሙሉእ እዩ። ከም ዝዝከር ኣብ ዝሓለፈ ፈነወና መበል 18 ክፋል ትሕዝቶ ንብዓት ጥልመታ ልብወለዳዊት ዛንታ ኣቕሪብናልኩም ነርና። ኣብ ናይ ሎሚ ትሕዝቶና እውን መበል 19 ክፋል ኢና ሒዝናልኩም መጺና ዘለና። ከም ወትሩ ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና፣ ኣብ ዝሓለፈ መበል 18 ክፋል ትሕዝቶ ንብዓት ጥልመታ ልብወለዳዊት ዛንታ፣ መልኣከ ነታ ኣብ እንዳ ማርያም ዝረኸባ ሰምሃር ኩነታታ ተዓዚቡ ብዓቕሙ ክሕግዛ ከም ዝተበገሰን ናብ ቤቱ ወሲዱ ከም ዘሕደራን፣ መልኣከ ብወዝቢ ኣብ መንገዱ ሰትዮም ዘዕገርግሩ ዝነበሩ መንእሰያት ኣቓልቦኡ ከም ዝሰሓብዎን ኩነታቶም ንኸጣልል ከም ዝሰዓቦም ኢና ተኸታቲልና ነርና። መበል 19 ክፋል ልብወለዳዊት ዛንታ ንብዓት ጥልመታ ንከታተል። ኩሎም ናይቲ ነዊሕ ዝጎየይዎ ስለ ዝላህልሁ፣ ሕቖኦም ሰይሮም ብርኮም ብምድጋፍ ትንፋስ ክመልሱ ደኒኖም ይለሉ ነበሩ። እቲ ዝነበርዎ ከባቢ ብጸጥትኡ ውሕስ ብምንባሩ ተረጋጊኦም ኣዕረፉ። እዚኦም ከየዕርፉ እንድዮም፣ ይዓኸ ደቂ ወያላት። ሓደ ካብቶም መንእሰያት ነቶም መጺኦምኹም ዝተባህሉ ፖሊስ ዝነበሮ ጽልኢ ዝገልጽ ዘረባ ፈነወ። እንድዕላ ኣዲኦም ነጃውስ ደገመ እቲ ብወዲ ዓሊ ዝጽዋዕ ፖሊስ ኢሉ ነቲ ህድማ ዝፈጠረ መንእሰይ። ንጹህ ኣየር ናብ ካዝና ሳምቡኡ ንምእታው ክሳዱ ኣንቋዕሪሩ እናሰሓበ። መርሃዊ ክሳብ ሽዑ እንተ ዘረብኦም ኣጽሊእዎ፣ እንተ ናይ ባእሲ ሕርቃኑ ዘይሰኸነሉ ኮይኑ፣ እቲ መባእስቱ ምስኦም ከይህሉ ንኹሎም በብሓደ ብዓይኑ ኮለሎም። ኣብ መንጎ ግና ምስኦም ዝነበረ ዘይፈልጦ ሰብ ዝያዳ ኣድህቦኡ ክሰርቕ ብምኽኣሉ ንነዊሕ ግዜ ኣተኲሩ ጠመቶ። መርሃዊ ነቲ ምስኦም ዝነበረ ዘይፈልጦ መንእሰይ ካብ ጫፍ እግሩ ክሳብ ጸጉሪ ርእሱ ብብርሃን ናይ ጎደና መብራህቲ ተሰንዩ ጽቡቕ ገይሩ ክጥምቶ ድሕሪ ምጽናሕ ናብኡ ቀረበ። የዕሩኽቲ መርሃዊ ዓርኮም ኣብ ሓደ ደሪቑ ክዕዘቡ ብምኽኣሎም ምስኡ ኣድህቦኦም ተሰርቀ። እቲ ምስኡ ዝተባእሰ ምስኦም ዝነበረ መሲልዎም ኣቓልቦኦም ናብኡ ተሳሕቡ። ነቲ ዘይፈልጥዎ መንእሰይ ድማ ከም ገዓት ብኹሉ ሸነኻት ከበብዎ። መልኣከ መርሃዊ ጽቡቕ ኣድህቦ ሂቡ ብዓይኒ ምልክት ሕቶ ኣተኲሩ ምጥማቱ ከም መዘሓሓሊ ሕርቃኑ ተጠቒሙ ከየጥቅዖ ዝኾነ ፍርሒ ይኹን ስግኣት ኣይነበሮን። ልክዕ ከምኦም ካብቲ ፈሪሆም ዝሃደሙሉ ጉዳይ ተመሳሲሉ ምስኦም ምንባሩ ብዝኾነ ተኣምር የእሚኑ ደልይዎ ዝነበረ ዕላማ ንኽሃርም ክተዓጻጸፍ ከም ዘለዎ ነብሱ የእሚንዋ ነበረ። እንካንዶ ሰሓበይ፣ ደሓን ዲኻ ምሳና ዘለኻ? ብዓባይ ዓባይቱ ነታ ንምሉእ ገጹ ግርማ ተልብሶ ተኺላ ወሪዳ ናብ ክልተ ኣንፈት ግፍሕ ዝበለ ጽፍሒ ዝነበራ ኣፍንጭኡ እንዳተንከፈ ናብ ኣፉ ተወቲፉ ብሕቶ ኣጉባዕብዐ። ዝነበሮ መስተ ግና ካብ ኣካሉ ስርሑ ወዲኡ ሃፊፉ ብምንባሩ ውንኡ ክቆጻጸር ይኽእል ነበረ። መርሓባ ሰሓበይ፣ ኣነስ ሃንደበት ሳንያ ክትብሉ ምስ ሰማዕኩኹም እየ ምሳኹም ንኣንፈይ ሃዲመ። መንቄ መዓንደይ ስለ ዝኾንኩ ግድን ክሃድም ነይሩኒ ሓቀይ። ዝኾነ ጸገም ኣለዎ ድዩ ምሳኹም ምህላወይ ያ ጀምዓ? ንምጉብዕባዕ መርሃዊ ግዲ ከይገበረ ንኹሎምቶም ከቢቦምዎ ዝነበሩ ክሳዱ እናጠወየ ናይ ሓባር ሕቶ ሰንደወ። ብሓባር ወስ እንተኢሎም ካብተን ተወርዊረን ኣብ ነብሱ ክዓልባ ዝኽእላ ኢሉ ዝገመተን የእዳው እናተኸላኸለ ነብሱ ንምድሓን ንሱ እውን ፍጡን ግብረ መልሲ ክህብ ነብሱ ድሉው ገበረ። ኣታ ኣነ እየ ዝሓተካ ዘለኹ። መርሃዊ ንዕኡ ጎስዩ ንኹሎም ምሕታቱ ቂጥ ስለ ዘምጽኣሉ፣ መንከሱ ኣዚሩ ናብኡ ምሉእ ብምሉእ ከም ዝጥምት ገበረ። ኣብ ናይ ዳሜራ ጸግዒ ክንዋጠጥ እንከለና ነዊሕ ደደው ኢልካ ትዕዘበና ኔርካ ሓቀይ? ማሕዮ ዲኻ? ብንፋስን መስተን ደሪቑ ዝነበረ ከንፈሩ 10 ሳዕ ጠሊ ንኽረክብ ብመልሓሱ እናተርከሰ ተወከሶ። ክዛረብ እንከሎ መላእ ኣካሉ'ዩ ቋንቋ ዘለዎ ዘምስሎ ነይሩ። መልኣከ ብተግባር መርሃዊ እንተሓረቐ እኳ፣ ስምዒቱ ተቖጻጺሩ ምምላስ ዝበለጸ መንገዲ ምዃኑ ተገንዚቡ ዝግ በለ። ነብሱ ግን ሽዑ እውን ካብ ሃንደበታዊ መጥቃዕቲ ንምክልኻል ናብ መርሃዊ እናጠመተ፣ የዒንቱ ዝያዳ ኣግፊሑ ብጎቦ ዓይኑ ኣብ ምክትታል ነበረ። ንሱ ሓምሻይ ርእሶም ስለ ዝነበረ፣ እንተወሓደ ነቲ ክስዕቦ ዝኽእል ብዕጽፊ ኣዝሒሉ ግብረ መልሲ ክህብ ዝከኣል ነበረ። እንትርፎ መርሃዊ፣ እቶም ምስኡ ዝነበሩ ከምቲ ዝድለ ቁመና ዝነበሮም ከም ዘይኮኑ ጽቡቕ ኣስተብሂልሎም ነበረ። ልክዕ፣ ጽቡቕ ኣለኻ። ከም ተራ ሰብ እንተዘይኮይነ፣ ከምዚ ትብሎ ዘለኻ ግን ኣይኮንኩን። ማሕዮ እንዳማተይ ይጽላኣኒ። ትርር ኢሉ መለሰሉ። ከመይ ደኣልካ እሞ ትብል ደኣ? ጽቡቕ ገይሩ ናብ መልኣከ ተጸግዐ። ኣብ መንጎ ናይ ክልቲኦም ገጽ ዝነበረ ጋግ ብሓንቲ ጻብዕቲ ክልካዕ ዝኽእል ነበረ። ኣብ ገጽ መልኣከ ዝዓልብ ዝነበረ መስተ ዝተሓወሶ እስትንፋስ መርሃዊ ጽላኣት ፈጠረሉ። ካብቲ ዝመጾ ዝነበረ ሕማቕ ሽታ ንምህዳም ድማ ገጹ ንየማን ወገን ኣዘረ። በቃ ሶሪ ዝዓርከይ እንተተጋግየ። ጽቡቕ ገይሩ መሸከል ገጹ ስለ ዘለለዮ፣ ምስኡ እኩባት እንከለዉ ስብእነቱ ንኸርኢ ኣብ ዘየድሊ ዋዕዋዕ ምእታው ዘድሊ ከም ዘይኮነ ምስ ነብሱ ተሰማሚዑ ከይፈተወ ይቕሬታ ሓተተ። ክልቲኦም እንተዝፋለሙ ነይሮም ግና፣ መልኣከ ካብ መርሃዊ ዘይሰንፍ ድልዱል ሰውነት ይውንን ብምንባሩ፣ ክዕወተሉ ከም ዝኽእል ርግጸኛ ነበረ። ናይ ሰምሃር ጉዳይ የእምሮኡ ብሒቱ ብምንባሩ ግና፣ ዝደልዮ ክረክብ እንተኾይኑ፣ ዕግርግር ዘይኮነ ትሕት ምባል ከም ዘዋጽኦ እዩ ኣሚኑ። መልኣከ ምቕልል ኢሉ ይቕሬታ ድሕሪ ምሕታት፣ እቶም ከቢቦሞ ዝነበሩ መንእሰያት ኣብ መንጎኦም ጣልቃ ኣትዮም ንመርሃዊ ጽቡቕ ገይሮም ፈንተትዎ። ትሕትና ናይቲ ምስኦም ዝነበረ መንእሰይ ድኽመት እምበር ንሰላም ዝዕድም ገይሮም ክርድእዎ ብዘይምኽኣሎም፣ ንዓ መራ ዓርከይ፣ ሕጂ ሳክት ዕግርግር ይኣኽለና። ላዕለዋይ ኢድ ከም ዝሓዙ ኣፍ ልቦም እናሰብሰቡ፣ ነቲ ምስኦም ዝነበረ መንእሰይ ጎስዮም ንበይኖም ከበቡ። መልኣከ ስለምንታይ ምስኦም ነይሩ ግና፣ እቲ ምስጢር መልኣከ ኣብ በይኑ እዩ ነይሩ። ኣታ ኬፋትና ሰቢርኩምልና። ብቐደሙ ካብ ቤት ናብና ናብዚ ከባቢ መጺና ዝሽርብ ኣይነበረናን። ሕጂ ግና ወላ እንዳ ሄለን ኬድና ድሙ ድሙና ንጨራረም። ወዲ ዓሊ ነቲ ናብ ኢዶም ተሪፈን ዝነበራ ገንዘብ ኣጥፊኦሞን ክሓድሩ ተዛረበ። መርሃዊ፣ ፍቕሪ መስተ ድሙ ድሙ ልዕሊ ማይ ዝሃርፎ ፈሳሲ እዩ። ብፍላይ ድማ ናይታ ኣብቲ ግዜ እቲ ዝነበረት ዕምርቲ ሰግሬቶ እንዳ ስዋ ፍሉይ ነይሩ ንዕኡ። እንዳ ሄለን ካብ መዋፈሪ ኣውቶቡስ እንዳ ባጽዕ ገለ ሜትሮታት ንውሽጢ ናብ ማእከልቲ ገዛውቲ ምስ ኣተኻ ስለ ዝነበረት፣ ብፍላይ ንመንእሰያት ካብተን ኣብ ካልእ ከባቢ ዝነበራ እንዳ መስተ ልዑል ብልጫ ዝነበራ እያ። እንዳ ሄለን እናተባህለት ስማ ምስ ተደጋገመ፣ ብዙሓት መንእሰያት ዓማዊል ኣጥርያ ነበረት። ዋና እቲ ቤትን ደቃን ድማ ዝተፈላለየ ጠለባት እናማልኣ፣ ስምዒትን ረስንን መንእሰያት እናጓሃሃራ፣ ርቡሕ እቶተን ንምኽዕባት ዕረፍቲ ኣይነበረንን። ኣብ ማእከል ዝበዝሑ ነበርቲ ዝነብሩሉ ከባቢ ብምንባራ፣ ሓደ ሓደ እዋን ክሰማምዑ ዘይከኣሉ ብመስተ ዝተሰነፉ መንእሰያት ኣብ ዝፈጥርዎ ዕግርግር፣ እቲ ከባቢ ልዕሊ መጠን እኳ ይብጽበጽ እንተነበረ፣ ነበርቲ ንእስነት ዕዳ እናበሉ ሸለል ክብልዎ፣ ሰምሃር ጓል ሄለን ድማ ዝበዝሑ ከምኣ መንእሰያት ስለ ዝነበሩ፣ ንዝፍጠር ዕግርግር ናብ ካልእ ሃስያታት ከይሳዕረረ፣ ብሜላ ኣዘሓሒላ ብሓደ ከም ዝሰትዩ ክትገብር እንከላ ዘይግረም ኣይነበረን። ኣነ ኣይሽርብን እየ፣ ንስኹም ኪዱ፣ ጽባሕ ጥራይ የራኽበና። ኣታ ንዓንዶ እንታይ ኮንካ ኢኻ ሙድና ተፍርሰልና ዘለኻ? ካልእ ማይ ዘይጠዓመ ጀዲድ ሕክያ ኣለኒ መራ ዓርከይ። እምባእ፣ ወዲ ዓሊ ድማ ኩሉ ነገር ከይተጨቃጨቅካ ድዩ ዘይኮነልካ ኮይኑ? ስራሕ ኣለኒ እብለካ ኣለኹ ምሽ? ነደረ። ኮይስ በቃ፣ ኣነስ መራ ዓርከይ፣ ዓንተቦይ ሸይፈያ ነይረ እታ ቁዙፍካ፣ ጀይባ ከም ዘላ ክሕብረካ ኢለ እየ እምበር ካልእ እኮ ኣይኮነን። ካላስ ኮይስ፣ ጽባሕ ሓላሰይ እንዳ ሄሉ የራኽበና። በሎ። ልቡ ዘንጠልጥል ዘረባ ኣልዒሉ፣ እንድያሞ ጀምዓ ብምባል ነቶም ዝተረፉ ክልተ ሒዙ ክብገስ መርሃዊ ደው ኣበሎም። እዚ ኩሉ ክበሃሃሉ መልኣከ ምስኦም ኮይኑ ነቲ ዝነበረ ዘረባ ኣብ ኣእምሮኡ ይኽዝን ነበረ። ምናልባት እታ ወዲ ዓሊ ዝብላ ዘሎ ሄዋን እታ ምስኡ ዝነበረ ሰምሃር ዶ ትኸውን እናበለ ንኹሉ እንተታቱ ዝኣስረሉ ገለ ፍንጪ እንተምለቖ ዝርርቦም ቁሩብ ንውሕ ክትብለሉ ድላይ ነበረ። እንታይ ኢልካ ዓልዮስ? መኣስ? ኣበይ ርኢኻያ? ወዲ ዓሊ ብግስ ክብል ብመንኩቡ ሒዙ ሕቶታት ኣውሓዘ መርሃዊ። ድሕርታ ድንግልናኣ ምውሳዱ ብጥርሙዝ ፈጊኣ ሰሙን መመላእታ ኣብ ሆስፒታል ከም ዝድቅስ ጌራቶ ብምንባራ፣ ልዕሊ እቲ ድንግልናኣ ምውሳዱ ንሳ ኣብ ልዕሊኡ ፈጺማቶ ዝኸደት ቃንዛ ከም ዝዘከረ፣ ነታ ብጸጋማይ ወገን ርእሱ ዝነበረት ስፋይ ከም ዝድህስስ ኮነ። ዋእ፣ ኣታ ከመይ ዓይነት ነጅስ ኢኻ? እንታይ ኮንካ ብቐትሩ ዘይትሕከኒ? ተግባር ዓርኩ የሕሪቕዎ ጸርጸር በለ። ክነግረካ እናበልኩ ምስታ ቺንታ ተዳዒኹም። ደሓር ድማ ዓንተቦይ ኣብ እዝንኻ ደጋጊመ ዘገድሰካ ዘረባ ኣለኒ ክብለካ ከለኹ ሰሚዕኻኒ ዲኻ? ንሱ ግቡኡ ከም ዝገበረ እቲ ጌጋ ናቱ ናይ መርሃዊ ምንባሩ ወዲ ዓሊ መለሰሉ። ከምኡ ገይሩ ኣብ ልዕሊኡ ዘይነገርካኒ ኢሉ ክሓርቕ ዘይኮነ ተሓጒሱ ክሰምዖ እዩ ነይሩ ድሌቱ። መርሃዊ ድሕርታ ዘረባ ናይ ወዲ ዓሊ ካልእ ክውስኽ ስለ ዘይደለየ ምስ ነብሱ ተባእሰ። ንርእሱ ከም ዱር መሊኡ ዓቢ ጽላል ፈጢሩላ ዝነበረ ነዊሕ ጸጉሪ ርእሱ ነጸየ። እውይ፣ እውይ ዓልዮስ ማራ ሃሲኻኒ። ምስ ተራኸብና ቀዳመይቲ ከተበስረኒ ዝነበረካ ጉዳይ እንዲ ነይሩ። ዓኽ፣ እዛ ከልቢ ዝሞትኩ መሲልዋ ጥራይ ከይትኸውን ቀሲና ኣስመራ ትረግጽ ዘላ። ስምዒቱ ዝጎድእ ሓያል ረስኒ ከም ዝነበሮ እቲ ምስኦም ዝነበረ መልኣከ ሕርቃን መርሃዊ ኣነጸረሉ። መልኣከ ካብ ምብህሃል ናይ ክልቲኦም ሓደ ዝተረድኦ ነገር እንተ ነይሩ፣ እታ ትበሃል ዝነበረት ሰብ ዳርጋ 70 ሚእታዊት ንሳ እታ ምስኡ ዝነበረት ሰምሃር ምዃና ክግምት ኣይተጸገመን። ሕንኡ ንኽፈዲ መርሃዊ ሕንሕን ብምንባሩ፣ መልኣከ ኣብ ዝኾነ እዋን ኣብ ጎና ኮይኑ ነቲ ክስዕብ ዝኽእል ብድሆ ክከላኸል ዕቡድ መንፈስ መርሃዊ መልእኽቲ ኣመሓላለፈሉ። መርሃዊ ዘይተጸበዮ ምምጻእ ሰምሃር ናብ ኣስመራ ካልእ ናይ ሕርቃን ወጥሪ ፈጠረሉ። ደሙ እናዛረየ ረጥሪጣቶ ምኻዳ ምስቲ ነብሳ ንምርካብ ብዓርኩ ዝተጸልዎ ኣወሃሂዱ ኣብ ልዕሊኡ ንበለጽ እምበር ሓቀኛ ፍቕሪ ነይርዋ ኢሉ ክሓስብ ኣይከኣለን። ተግባሩ ከሕድረላ ዝኽእል ኣሉታዊ ጽልዋ ምንባሩ እዩ ዘንጊዑ። ድላዩ ምስ ፈጸመ ካብኡ ብኹራ ክትርሕቕ ተዘይኮይኑ ሕንኣ ብምፍዳይ ክትፍለዮ ትጽቢቱ ኣይነበረን። ዘይስንኻ ሕጻ ቆርጥመሉ ከም ዝበሃል ግን ልዕሊ ኩሉ ነገር ኣብ ነፍሱ ፈጺማቶ ዝኸደት ተግባር ልዕሊ እቲ ኣብ ልዕሊኣ ዝተፈጸመ ጽዩፍ ተግባር እናሓደረ ብጸለሎ ዝደምቕ ቂም ፈጢሩ ነበረ። ወዲ ዓሊ ዓርከይ፣ ክስታይ ግበር። ሓሳቡ ንኽጥርንፍ ዘረብኡ ኣንጠልጢሉ ንገለ ካልኢት ሓሳብ ካብ መሬት ከም ዝኣሪ ገጹ ቁልቁል ደፊኡ ዝግ በለ። ሰዓት ክንደይ ሸይፍካያ ትኸውን? ሕቶ ሰዓበ። ምስ ኣብ ውሽጡ ዝነበረ ሓሳብ ዝዛመድ እንተኾይኑ ክፈልጥ። እምቧእ፣ ኣብቲ ኣላድወ ትረ ከባቢ እየ ሸይፈያ። ነተን መሰንተር ዘይሓለፈን ኮዳዳት ጸጉሩ እናጠወየ ግዜ በሊዑ መለሰ። ግዜ ዝልክዕ ሰዓት ስለ ዘይኣስር፣ በቲ ርእየያ ዝበሎ ዝነበረ ወቕቲ እዩ ግምቱ ዝህቦ ነይሩ። ሓሪፍ። እሞ ማእሙና ኣብዚ ከተማ ሓዲራ ኣላ ማለት እዩ። ብናተይ መንገዲ ሕጂ ክድውራ እየ። ጽባሕ ድማ ንስኹም። ብምባል ኣብ እዝኑ ተጸጊዑ፣ ቁንቁኝኡ ዘይስማዕ ኣብ መንጎ ክልቲኦም ዝተርፍ ሕሹኽ በሎም። ጠዋሊ ዝዓርከይ። ኣብ ሓሳቡ ተሰማምዐ። ተማኺሮም ምስ ተፈላለዩ፣ መልኣከ ክሳብ ኩሎም ነናብ ኣንፈቶም ጽቡቕ ገይሮም ዝሕዙ ኣብ ዝነበሮ ብዘይ ምንቅስቓስ ቆመ። በዓል ወዲ ዓሊ ካብ ትርኢት ናይ ዓይኑ ጽቡቕ ገይሮም ምስ ገለሉ፣ ነቲ ብፍጡን ዝምርሽ ዝነበረ መርሃዊ ኣሰሩ ተኸቲሉ ሰዓቦ። መልኣከ ጽቡቕ ገይሩ ካብ ዓይኑ ከይተኸወለ ዘብዘብ ሓዊሱ ገለ ሜትሮ ምስ ተረፎ ስጉምቲ ቀነሰ። ከም ቀዳማይ ኣሰር ምስዓብ ዘይኮነ፣ ኣብዛ ዳሕረወይቲ ግና ብናይ ቀረባ ርሕቀት እዩ ነይሩ። ኩሎም የዕሩኽቲ መርሃዊ ካብኦም ተፈልዮም ብምንባሮም፣ መልኣከ ዝነበሮ ስክፍታ ተቐንጢጡሉ፣ ልቡ ወዲቑ ተረጋጊኡ ይስዕቦ ነበረ። መርሃዊ ንምሸቱ ዳርጋ መርድእ ዝኾኖ ምምጻእ ሰምሃር ንምርግጋጽ ሃበጽ ሃበጽ እናበለ ንዓንበርበብ ሸር ካምፓኒ ንድሕሪኡ ገዲፉ ተኺሉ ብምቕጻል ንሃውሲን ባንክ ሰንጢቑ ድሕሪ ዝተወሰነ ርሕቀት ንየማኑ ተዓጺፉ ኣብ ላሊበላ ሆቴል በጽሐ። ዝጠፍእ ደቓይቕ ክህልዎ ኣይመረጸን። ብርቡጽ መንፈስ ድማ ኣፍ ደገ ሰንጢቑ ንውሽጢ ኣተወ። ከም ሓሳቡ ካብኡ ሓሊፋ ካልእ መዕረፊ ክትሕዝ ግምት ኣይነበሮን። እንተረኺብዋ፣ ኣብ ልዕሊኣ ክወስዶ ዝኽእል ዝበሎ ስጉምትታት ብዓይኒ ሕልንኡ ወዲእዎ ነበረ። መልኣከ መርሃዊ ናብ ላሊበላ ሆቴል ምስ ኣተወ፣ ንሱ ድማ ጽቡቕ ገይሩ ክከታተለሉ ኣብ ዝኽእል ስግር ጽርግያ ሰጊሩ፣ ፊት ናይቲ ሆቴል ናብ ዝነበረ መካበብያ ናይ እንዳ ማርያም ሓደ ኹርናዕ መሪጹ ደው በለ። እቲ ዝነበሮ ቦታ ምስኡ ጥቡቕ ምትእስሳር ዝነበሮ ናይ ቁልዕነት ግዜኡ ዘሕለፈሉ ቦታ ብምንባሩ ዝያዳ ርግኣት ፈጠረሉ። ካብቲ ምሉእ ጅራ ብኽቢ ኣብ ማእከልቲ ንኣሽቱ ኣግራብን ቆጥቋጥን ዝነበሮ ቦታ ዝወጽእ ዝነበረ ድምጺ ቆልዑን ኣዴታቶምን ኣብ እዝኑ ክበጽሕ ኣይደንጎየን። ኣብ ኣእዛኑ ዝበጽሐ ህዱእ ዋዕዋዕታ ስዉር መልእኽቲ እናሰደደ ኣስተማቕረኒ ክብሎ ጀመረ። ኣብቲ ቦታ ንዕኡ ዝመስሉ ካብ ምጽወታ ተኻፊሎም ምስኡ ዝበልዑ፣ ዝሰተዩን ዝተጻወቱን ዝነበሩ ስኡናት የሕዋቱ በብሓደ እናዘከረ፣ መርሃዊ ካብቲ ሆቴል ወጺኡ ኣብ ራዳር ኣዒንቱ ክሳብ ዝኣቱ፣ ኣብ ጥዑም ግን ከኣ ክምለሶ ዘይብህግ ሓሳብ ሰጢሙ ደቓይቕ ኣሕለፈ። መርሃዊ ካብቲ ሆቴል ምስ ወጸ፣ መኣዝኑ ከም ዝጠፍኦ ወይ ድማ ቀረባ ሰቡ ከም ዝተረድአ ክመስል፣ የእዳዉ ካብን ናብን ክወናጨፍ ጸጸኒሑ ኸኣ፣ "ዓኽ፣ ጓልዛ ኸልቢ፣ ኣበይ ኣዲኣ ዶሪማ ማለት እዩ?" እናበለ ብዓቕሊ ጽበት ከይተንቀሳቐሰ ክልሎ እንከሎ፣ መልኣከ ኣብታ ዝነበራ ቦታ ኮይኑ ጸዓዲት ኣስናኑ እናገየጸ ምክትታሉ ቀጸለ። ሰብኣይሲ ስንፍና ሰብኣይ ዘየፍረስኩ ኢሉ ዓቕሉ ይውድእ እምበር ንጓል? ብውሽጡ እናሰላሰለ እንከሎ፣ ካልእ ኣብ መዝገብ ዝኽሩ ተኸዚኑ ዝነበረ ሓሳብ የእምርኡ በሓቶ። ኣበየናይ ሆቴል ኢኺኸ እዚ ኹሉ ፈጺምክዮ? ብዝገበረቶ ንኽብራ ዘይመልስ፣ ግን ከኣ ተመጣጣኒ ስጉምቲ ምውሳዳ እናተገረመ ሓተታ። ካዕቦ ኣየር ንግዳም ተፍአት። ኣስናና ቡዳ ከም ዝሓዛ ንሓድሕዱ ኣላጊባ ድሕሪ ምሕርቃም፣ ነታ ከም ገዛኣ እትሪኣ ዝነበረት፣ ብሸነኽ የማና ህንጻ ኣበሪኻ ትሪኣ ዝነበረት ሆቴል ላሊበላ ብኢዳ ኣመልከተትሉ። ስማ ክትጽውዕ ከም ዝተጸየነት። የዒንታ ነቲዖም ዛረማዮም ይኽዕዉ ነበሩ። መልኣከ ኣሰር ኢዳ ተኸቲሉ ጠመተ። ሰማያዊ ሕብሪ ዝተቐብአት፣ ደርብታታ ንላዕሊ ውጺኣ ዝነበረት ሆቴል ላሊበላ ድማ ኣብ ዓይኑ ኣተወት። ካብ ዝኽርታቱ እቲ ኣፍቃሪኣን በዳልን ሰምሃር፣ ንሱ እቲ ብግምት ዝስዕቦ ዝነበረ መርሃዊ ምዃኑ ግምቱ 100 ሚእታዊት ምዃኑ ኣረጋገጸ። ስምዒቱ ገቲኡ ከዘራርቦ ብምሕሳብ ጽርግያ ክሰግር ቆላሕትኡ ምስ ሰደደ ግና፣ መርሃዊ ድሮ ካብቲ ከባቢ ተሰዊሩ ጸንሖ።